ኣብ ዞባ ማእከል እትርከብ ካልኣይ ደረጃ ቤት ትምህርቲ ሰምበል ኣብ ዝሓለፈ ሰሙናት ቁጽሪ መሰረት ኩሉ ዓውድታት ብዝብል ቴማን ዕላምኡ ድማ ተምሃሮ ኣብ ትምህርቲ ስነ ቁጽሪ ዕዉታት ንክኾኑ ድርኺት ንምፍጣር ተምሃሮ ሓባራዊ ምርኢት ኣካይዶም ከም ዝነበሩ ይፍለጥ። ንሎሚ እውን ናብታ ቤት ትምህርቲ ኣምሪሕና ኣብ መስርሕ ምምሃርን ምስትምሃርን ክሕግዝ ዝኽእል ሓድሽ ኣገባብ ትምህርቲ ተኣታትዩ ይርከብ። ዕላማ እዚ መደብ እንታይ እዩ? ብኸመይ ተበጋጊሱ? መዓስ ከ ፈሊሙ? እንታይ ትሕዝቶ ኣጠቓሊሉ ይርከብ? ካልእን ዝብል ትሕዝቶ ጋዜጠኛ እስቲፋኖስ ግርማይ ኣወሃሂዱ ኣቕሪብዎ ኣሎ። ናብኡ ከሕልፈኩም። ኣብ ቤት ትምህርቲ ካልኣይ ደረጃ ሰምበል ብናይ ምዱል ኣገባብ ዝተሰነየ ሓድሽ ኣገባብ ኣመሃህራ ተኣታትዩ ኣሎ ሰሚዕና ናብቲ ቤት ትምህርቲ ኣብ ዝተንቀሳቐስናሉ፣ መምህራን እዚ ቤት ትምህርቲ ኣብ ናይ ኣውዲዮቪዥዋል ኣዳራሽ ንተምሃሮኦም ክምህሩን ተምሃሮ ድማ ኣብቲ ቤት ትምህርቲ ዝተኣታተወ ሓድሽ ኣገባብ ብተምሳጥ ክጥቀምሉን ኢና ተዓዚብና። ናብ መምህራንን ኣካየድትን እዚ ኣገባብ ቀሪብና ኣብ ዝተወከስናሉ ድማ፣ ዕላማና ነዚ ዘሎ ናይ ዲጂታላዊ ቤት ንባብ ዝያዳ ወርጺጽና መስርሕ ምምሃርን ምስትምሃርን ናብ ኣድማዒ ኣገባብ ንምቕያር እዩ ክብሉ እዮም ገሊጾምልና። ዝጀመርናያ ሞዱል እያ ትበሃል። ዲጂታላዊ ምምሃር ምስትምሃር ንክተመሓድር እዩ ዝሕግዘካ። መምህርን ተምሃራይን ከራኽብ ዝኽእል ሶፍትዌር እዩ። ኣብዚ ዲጂታላዊ ዓለም ንተምሃሮ ዝሕግዝ ነገር ምስ ትምህርቲ ምምሃር ምስትምሃር እንታይ ክንገብር ንኽእል ምስ ዝብል፣ ብኸምኡ እቲ ቀንዲ መበገሲ። ድሕሪኡ ምስ ኣይቲ ዞባ ተዘራሪብና ኣብ ደቡባዊ ምዕራብ ኣብ ካልኣይ ደረጃ ሰምበል ከም ፈተነ ክንጅምሮ ወሲንና ማለት እዩ። ጨንፈር ትምህርቲ ደቡባዊ ምዕራብ ምስ ክኢላታት ሓበሬታ ቴክኖሎጂ ናይቲ ንኡስ ዞባ ብምርዳእ ግዜ ዝቑጥብ፣ ኣብ መስርሕ ምምሃርን ምስትምሃርን ድማ ደፋኢ ሓይሊ ክኸውን ይኽእል እዩ ብምባል ነዚ ውጥን ኣበጊስዎም። ንቤት ትምህርቲ ካልኣይ ደረጃ ሰምበል ከም መፈተኒ መሪጾም ድማ ስርሖም ወጢኖም። እቶም ክኢላታት ብመጀመርታ ክገብርዎ ዝነበሮም መጽናዕቲ ኣብ ንቕሓት ተምሃሮን መምህራንን ካልእን እዩ ነይሩ። ገይሮሞ ድማ። እቲ ዝረኸብዎ ግብረ መልሲ ኣተባባዒ ኮይኑ ስለ ዝረኸብዎ ድማ ንስርሖም ዝያዳ ናህሪ ወሲኾም ክዓዩ ጀሚሮም። ኣብቲ ኣገባብ ሞዱል ክኣቱ ዘለዎ ትሕዝቶን ክሕዞ ዘለዎ መልክዕን ድማ ክስእሉ ክኢሎም። ንሕና እንታይ ኢና ጌርና ዘለና? መምህር እተን ኣብ ሰሙን ዘድልዮ ንጥፈት ኣብታ ናቱ ኣለቶ። ንኣብነት ናይ ኬሚስትሪ እንድሕር ኢልና ናይ 11 ክፍሊ እንተኾይና መጀመርታ 11 ክፍሊ ንብል፣ ኣብታ 11 ክፍሊ ኬሚስትሪ ንብል፣ ኣብታ ውሽጢ ኬሚስትሪ ኸኣ ናይቲ መምህር ኣላ ብፍልይቲ ማለት እዩ። ንዑ ዝተዳለወት ዝተሓዝአት ኣላ። ሕጂ በብሰሙን ንጥፈታት እቲ መምህር ዘድሊ ትሕዝቶ ኣብኣ እንታይ ይገብር? ኩለን ክጽዕነን ብዝቐልል ስልጠና ተዋሂብዎ ኣብኡ እንታይ ይገብር ማለት እዩ? ይጽዕን። ተምሃራይ ከኣ ንሱ ኣብ ዝኾነ ክኣቱ ኣይፍቀዶን እዩ። ኣብታ ነቲ መምህር ዝምህሮ ፓስወርድ ገይሩ እንታይ ዝገብር? ዝኣቱ። ኣብኣ ኣትዩ እቲ ዘድሊ እቲ መምህር ዝሃቦ ነናታ ናይ ሰሙን ዘለዋ ንጥፈታት ይወስድ ማለት እዩ። ሕጂ ንጥፈታት ክንብል ከለና ከምቲ ዓንተወይ ዝገለጽክዎ ቪድዮ ክኸውን ይኽእል፣ ለሰን ኖት ክኸውን ወይ ድማ እቲ ጽማቕ ትሕዝቶ ናይቲ ትምህርቲ ክኸውን ይኽእል፣ ከምኡ ሪፈረንስ ክኸውን፣ ዝውከሶ መጽሓፍቲ እውን ክኸውን ይኽእል፣ ዝተፈላለዩ ሕቶታት ናይ ማትሪክ ድዩ ናይ ሞዴል ድዩ ዘገድሶ ዝበሃል ኣብታ ሰሙን ተገድስ እያ ዝበሎ መምህር ክወስድ ይኽእል። ሕጂ መምህርን ተምሃራይን ሲ ብዝቐለለ ኣብታ ትምልከታ ኣብታ እታ ናይ ሰሙን ንጥፈት ብዝቐለለ ክወስዱ ይኽእሉ ማለት እዩ። ኣብዚ ኣገባብ እዚ ክግለጽ ዝጸንሐ ትሕዝቶታት ተጠቓሊሎም ስለ ዝርከቡ፣ ተምሃሮ ኪኖቲ ኣብ መጻሕፍቶም ዘሎ ምስቲ ዝመሃርዎ ኣርእስቲ ተኣሳሲሩ ዝኸይድ ካልእ መጻሕፍትን መወከሲታትን ክጥቀሙ ዘኽእሎም ብምዃኑ፣ ብዙሕ ፍልጠት ከኻዕብቱ ዝሕግዞም እዩ። ሓደ ተምሃራይ ከ ብኸመይ እዩ ነዚ ኣገባብ ክጥቀመሉ ዝኽእል? ቅድሚ ሕጂ ናይ ሮራ ዲጂታል ላይብረሪ መገዲ ኣላ፣ ሮራ ኢልና ኢና ንኣቱ ነርና፣ በታ ናቶም ዌብሳይት ማለት እዩ። ኣብኣ ምስ ኣተና ብሞባይልና እንድሕር ኮይና ሜኑ ዝብል ኣለና። ኣብ ላፕቶፕ፣ ታብለት፣ ኣብዚ ዝኾነ ኤሌክትሮኒክ ዲቫይስ ክንጥቀም ንኽእል ኢና። ሕጂ ንኣብነት ብላፕቶፕ ኣብዚ ግዜ እዚ ዝጥቀም ኣለኹ፣ ሮራ ዶት ዋይፋይ ምስ ተራኸብኩ ሮራ ኢለ ምስ ኣተኹ ኣብቲ ምርጫ ሞዱል ዝብል ኣሎ። ሞዱል ዝብል ምስ ክልተ ሞዱል ለርኒንግ ማናጅመንት ዝብል ምስ ኣተኹ ኣብኡ ቀዳምነት ዝሓተኒ ፓስወርድ ናተይ። ኣብታ ፓስወርድ ሕጂ ነፍሲ ወከፍ ተምሃራይ ነናቱ ፓስወርድ ተዋሂብዎ እዩ። ሕጂ በታ ፓስወርድ ናተይ ክኣቱ እየ። ኦልሬዲ ኣትየ ኣለኹ በታ ናተይ ፓስወርድ ማለት እዩ። ሕጂ ምስ ኣተኹ ኣነ እንድሕር መምህር ኮይነ እተን ዝምህረን ዓይነት ትምህርቲ ንዐን ጥራይ ተፍቅደለይ፣ ነቲ ካልእ ኣይተፍቅደለይን እያ። ነናህና ዝኾነ ተኣሽሙ እዩ ዘሎ። ሕጂ ንኣብነት ኣነ ናይ 11 ክፍሊ እንተኾይነ ታሽዓይ፣ 10ይ፣ 11 ዝብል ምርጫ ኣሎ። 11 ክፍሊ ኢለ ክመርፅ እየ። ኣብታ ናይ 11 ክፍሊ ሳይንስ ወይ ኣርት ዝብል ምርጫ ኣሎ። ኣነ ሕጂ ናይ ሳይንስ እንድሕር ኮይነ ናይ ሳይንስ መምህር ኢለ እንታይ ይገብር ማለት እዩ። ኣብዚኣ ካብዛ ግዜ እዚኣ ድሕሪኡ ኣብታ ዝምህራ ዓይነት ትምህርቲ ኣብኣ ኣትየ መምህር እንድሕር ኮይነ እቲ ዘድሊ ትሕዝቶ ብዝቐለለ መገዲ ክፅዕኖ ይኽእል እየ። ተምሃራይ እንድሕር ኮይነ ከዓ ዝኾነ ካልእ ክገብር ኣይፍቀደንን እዩ። እተን መምህር ዘዳለወለይ ነገራት ክወስድ ይኽእል እየ። ንኣብነት ሕጂ ኣብ ናይ ኬሚስትሪ ኣትየ ኣለኹ። ኬሚስትሪ ሳይንስ ስትሪም ናይ 11 ክፍሊ ማለት እዩ። ኣብኣ እንድሕር ኣትየ ኣብቲ መጀመርታ ኣብዚኣ እንታይ ኣለኒ? መፅሓፍ ናይ 11 ክፍሊ፣ ምስኡ ዝምልከት መወከሲ መፅሓፍቲ፣ ሕቶታት እውን ን11 ክፍሊ ክሕግዝ ዝብል ኣሎ። ሕጂ ፅቡቕ ናይዚ መምህር ብዝቐለለ መገዲ ፅዒንዎ ኣሎ። ሕጂ እቲ ተምሃራይ ኣብኣ ምስ ጠወቐ ክልተ ነገር እዩ ዝግብ፣ ይኽፈት እዩ፣ እንደገና ድማ ይፀዓን። ንምንታይ እዩ? ኣብ ገዝኡ እቲ ተምሃራይ ብዝቐለለ ምስቶም መሓዙቱ ድዩ ብዝቐለለ መታን ነንሓደዶም እንታይ ክገብሩ ክወስድዎ ከምዚ ኢና ጌርናዮ። ኣብቲ ሞባይል ይፀዓን፣ እንደገና ከዓ ክሪኦ መታን ይኽፈት። ክልተ ነገር እንታይ ኢና ንብሎ? ፎርስ ዳውንሎድ ከም ዝገብር ኢና ጌርናዮ ዘለና። ካልኣይ ምስኡ ዝተሓሓዘ ኣብዚ ቤት ትምህርቲ ፅቡቕ ዘሎ ሰለስተ ክፍሊ ናይ ኣውዲዮቪዥዋል እዩ ዘሎ። መምሃራን ብኣውዲዮቪዥዋል ገይሮም ይምህርዎም እዮም። ሕጂ ነቲ ዝተምሃርዎ ቪድዮታት ኣብታ ሰሙን ዝወስድ ታሽሙ ኣብኣ እንታይ ይኾና ማለት እዩ? ይፀዓና። ሕጂ ኣብ ገዝኦም ተወሳኺ እቶም ተምሃሮ ወላ ኣብ ቴሌቪዥን ድዩ ኣብ ዝኾነ ኤሌክትሮኒክ ዲቫይስ ክጥቀሙላ ይኽእሉ ማለት እዩ። ብኸምዚ ሕጂ እቲ ተምሃራይ ዘድልዮ ትሕዝቶ ምስታ ትምህርቱ ዝኸይድ ክረክብ ዓብዪ ኣስተዋፅኦ ኣለዎ። ተምሃሮ ኣብዚ ኣገባብ ንሰሙን ሙሉእ ዝመሃርዎ ኣርእስታት ተጻዒኑ ስለ ዝረኽብዎም፣ ናይ ዝቕጽል ትምህርቶም ኣብ ምንታይ ኣርእስቲ ከተኩሩ ኣቐዲሞም ክፈልጥዎን ክዳለውሉን ይሕግዞም። ቅድሚ ሕጂ ኣብ ቤት ትምህርትታት ናይ ዲጂታላዊ ቤት ንባብ ኣገልግሎት ይረኽቡ እኳ እንተነበሩ፣ እዚ ሕጂ ተኣታትዩ ዘሎ ኣገባብ ግና ንኣካዳሚያዊ ትምህርቶም ዘጠቓልል ገይርዎ ስለ ዘሎ ሓጋዚ ምዃኑ እዮም መምህራን እዚ ቤት ትምህርቲ ዝገልጹ። መምህር እንድሕር ቴክኖሎጂ ተዓጢቑ እሞ ከዓኒ ነቲ ዝምህሮ ዘሎ ትምህርቲ ቴክኖሎጂ ተዓጢቑ ክሳዕ ክንደይ፣ ቴክኖሎጂስ ንጽቡቕን ንሕማቕን መቀላጠፊ እዩ። ሕጂ ኣብ ትምህርቲ እንድሕር መምህር ተዓጢቕዎ፣ መምህር ከኣ ናይ ጽቡቕ ኣርኣያ ስለ ዝኾነ ክሳዕ ክንደይ ኣርኣያ ኮይኑ ክጸሉ ከም ዝኽእል ኣብ ምምሃር ምስትምሃር ይረኣየካ እዩ። ርኡይ ዝረኣናዮ ንሱ እዩ። ስለምንታይ? ብቐሊል እዮም እቲ ትሕዝቶ ናይ እቲ መምህር ዝደልዮ ተምሃራይ ክወስዱ ክኽእሉ ርኢናዮም ማለት እዩ። ስለዚ ብጣዕሚ ኣድማዒ፣ ተምሃሮ እውን ኣብ ዝሓተትናዮም ኣብቲ ስራሕ ዝረኣናዮም ነቲ ዘድልዮ ትሕዝቶ ክወስዱ ስለ ዝኸኣሉ ብጣዕሚ እዮም ኣብ ምምሃር ምስትምሃር ክሕግዞም ርኢናዮ። ንምንታይ ድሕግዝ መሲልካ? ብናይ ቀደም ምምሃር ምስትምሃር እንድሕር ኬድና ቾክ ጽሒፍካ ገሊጽካ ክትወጽእ ሕጂ ግዜ ናይቲ ተምሃራይ ኢኻ ትወስደሉ፣ ናይ መግለጺ ማለት እዩ። እዚ ግን ኣብ ሞባይላት ስለ ንጽሕፈሎም ዘለና ኣብ ሞባይላቶም መጺኦም ኣብ ላይብረሪ ዳውንሎድ ገብሮ ኣብኡ ይጽዕንዎ ማለት እዩ። እቲ ንሕና ንመጽሓፍ ንጥቀመሉ ንመግለጽን ንዕኦም ከዓ ሕቶታት ንኽሓቱ ዕድል ረኽቡ ኣለዉ ማለት እዩ። ሕጂ ንዝኾነ ዓይነት ትምህርቲ ሲ ብጣዕሚ ጽቡቅ ገይሮም ኣድቂቖም ንኽርድእዎ ይሕግዞም ኣሎ። ዝበዝሐስ ከም መግለጺ ኢና ንጥቀመሉ እቲ ግዜና ማለት እዩ። ሕጂ መምህር እውን ኣየድልየካን እዩ ከምዚ ማለት እዩ። ምክንያቱ ኣብ ገዝኦም ሞባይሎም ዳውንሎድ ገይሮም ሒዞሞ እንተ ደኣ ኮይዶም እቲ ቪድዮስ ከም ሌክቸር እንዳሃበ እዩ ዝምህሮም ዘሎ ማለት እዩ። ሕጂ ኣብ ገዛ ገለ መረዳእታ ሒዞም መጺኦም ኣለዉ። ኣብ ክላስ እቲ መምህር ከረድእ ከሎ ከዓ ተወሳኺ ይኸውን ኣሎ። ስለዚ እቶም ተምሃሮ ብቐሊሉ ክርድእዎ ይኽእሉ ኣለዉ ማለት እዮም። ሕጂ እቲ ግዜ እዩ ሕጂ እቲ ዘገድስ ዘሎ ኣብዚ። ኣብ ክንዲ ነዊሕ ግዜ ዝወስዱልካ ክተረድኦም ብቐሊሉ ይርድኡ ኣለዉ ማለት እዮም። ምክንያቱ ኣብ ገዛ ቪድዮ ይርእይዎ ኣለዉ፣ ኣብዚ መጺኦም ብቪድዮን ብመግለጽን ይከታተሉ ኣለዉ። ስለዚ ብቐሊሉ ይርድእዎ ኣለዉ ማለት እዩ። ኮይኑ ግን ኩሉ ተምሃራይ ድዩ ሞባይላትን ካልእ ኤሌክትሮኒካዊ መሳርሒታት ዘለዎ ዝብል ሕቶ ክለዓል ባህርያዊ እዩ። እንተኾነ ተምሃሮ በተን ኣብቲ ቤት ትምህርቲ ዘለዋ ኮምፒውተራት እውን ዘድልዮም ቪድዮታት ክጥቀሙን ወሲዶም እውን ኣብ ገዝኦም ብቴሌቪዥንን ካልእ መሳርሕን ክጥቀሙ ይኽእሉ ብምዃኖም ነዚ ስክፍታ ዝቕንጥጥ እዩ። ተምሃሮ እዚ ቤት ትምህርቲ ብግድኦም እዚ ሓድሽ ኣገባብ ኣብ ምኽዕባት ፍልጠቶም ኣዝዩ ከም ዝሓገዞም እዮም ዝምስክሩ። እዚ ናይ ሙድል ዝበሃል ዘሎ ሓሳብ ብጣዕሚ ኣገዳሲ ኮይነ ረኺበ ኣለኹ። ምኽንያቱ ብዙሕ ኖት ምሽ ይፅዕኑልካ፣ ዳሕራይ እስኻ ድማ ዳውንሎድ ጌርካ ትፅሕፎ። ክትፅሕፎ ከለኻ ዳሕራይ እንዳተረዳእካ ኢኻ ትፅሕፎ ዘለኻ። እንዳተረዳእካ ክትፅሕፎ ከለኻ ዳሕራይ መምህር ኣብ ክላስ መፅዩ ከም ድግማ እዩ ዝኾነልካ ዘሎ፣ ይምህረካ ኣሎ ማለት እዩ። ካልኣይ ነገር ድማ ግዜ ኣይጥፍእን እዩ እቲ መምህር። ኣብ ምፅሓፍ ገለ ካብ ግዜ ዘጥፍኦስ እንታይ ይኸውን ማለት እዩ? 40 ደቂቕ ሙሉእ ኣብ ምግላፅ ይጥቀመሉ እቲ መምህር። ካልእ ድማ ቪድዮታት ኣገደስቲ ሓገዝቲ ዝኾኑ ቪድዮታት ኣለዉ። ስለዚ ንዖም ዳውንሎድ ጌርና ብኡ ጌርና ብኡ ተሓጊዝና ድማ እቲ ዘይተረዳእና ዝነበረ ትምህርቲ ከም ዝርዳእና ንገብር ማለት እዩ። ካልእ ድማ ሓደ ሓደ መፅሓፍቲ ድማ ኣለዉ ኣብቲ ሙደል ኣነ ዝረኸብኮም ማለት እዩ፣ ከም ውልቀ ከም ኤልያስ። ዳሕራይ እቶም መፅሓፍቲ ኣውፂኻ ተንብቦም ማለት እዩ። ከተንብቦም ከለኻ ድማ ብዙሕ ጥቕሚ ትረኽበሎም። ብዙሕ ሓደሽቲ ቃላት ዘይትፈልጦ። ኣነ ሕጂ መፅሓፍ ዘንበብክዎ ኣሎ ካብዚ ሙድል ኣውፅኤ ብዙሕ ሓደሽቲ ቃላት ከማን ረኺበሉ። ብጣዕሚ ጠቓሚ ኮይኑ ድማ ረኺበዮ ማለት እዩ። ካልእ ድማ ከም ተወሳኺ ኣነ ዝረኸብኮ ዊኪፔድያ ኣላ ኣብቲ ሙድል። እታ ዊኪፔድያ ማለት ኩዊክስ ትበሃል ኣፕሊኬሽን፣ ብኣ ንዓ ከፊትካስ ኣብኡ ዝደለኻዮ ሓበሬታ ክትረክብ ትኽእል። ካልእ ድማ ጽቡቕ ነገሩ ኢንተርኔት ዘይብሉ ምዃኑ እዩ። ማለት ብደገ ዝመጽእ ነገር ብዙሕ ነገር ስለ ዘይብሉ፣ እንታይ ደኣ ኣብ ትምህርቲ ጥራይ ኣተኲሩ ስለ ዝሰርሕ፣ ናይ ትምህርታዊ ጥራይ ነገር ስለ ዝኾነ፣ ካብኡ እንዳወሰድካ ናይ ትምህርትኻ ብዙሕ ነገር ክትከታተል ትኽእል ማለት እዩ ዝብል ኣለኒ። ተሳታፍነት ተምሃሮ ድማ ብኡ መጠን ይሕግዝ ማለት እዩ። መምህር ዝያዳ ክቆጻጸሮ ይኽእል እዩ ንክላስ። ምኽንያቱ መምሃራን ክጽሕፉ ከለዉ እንድሕር መብዛሕትኡ እዋን ብዙሕ ሰብ፣ ብዙሕ ተምሃራይ ናይ ምዝራብ ተኽእሎ ምሽ ኣሎ። ስለዚ ኣብቲ መምህር ግን ፊት ንፊት እንድሕር ኣለኻ ኮንታክት ትበዝሕ ኣሎ፣ ሓቂ እንዴ? ወይ ድማ እቲ ትረኣኣዮ ዘለኻ ምስ መምህርሲ ዳርጋ እተን 40 ደቂቕ ብምልአን እየን ማለት እዩ። ስለዚ እቲ ንራኸቦ ዘለና ምስ መምሃራን ብምልአን እተን ደቃይቕ ስለ ዝኾና ኣብ ኖት ዝጠፍእ ግዜ የለን። እቲ ናይ ኖት ዝጠፍአ ግዜ ኣብ ዝነበረ ናይ ቅድሚ ሕጂ ይትክእ ኣሎ፣ ብመግለጺ ይትክእ ኣሎ። እዚ ተተኪኡ ዘሎ ግዜ ድማ ሞር እንታይ ክንከውን ዝያዳ ኢንፍሉዌንሻል ወይ ድማ ዝያዳ ፕሮዳክቲቭ ወይ ድማ ዝያዳ ኣበርክቶ ክህልወና ሓጊዝና። ጨንፈር ትምህርቲ ንኡስ ዞባ ደቡባዊ ምዕራብ፣ እዚ ኣብ ቤት ትምህርቲ ካልኣይ ደረጃ ሰምበል ንፈተና ኣቕሪብዎ ዘሎ ናይ ሞዱል ኣገባብ ኣመሃህራ፣ ንውጽኢቱን ኣድማዕነቱን ብዝግባእ ገምጊሙ፣ ክውስኽ ዘለዎ ወሲኹ ናብ ካልኦት ቤት ትምህርታት ከስፍሖ መደብ ከም ዘለዎ እዩ ዝገልጽ። ከም መርኣይኡ ድማ ኣብ ቤት ትምህርቲ ካልኣይ ደረጃ ቀይሕ ባሕርን ኣስመራ ሓፈሻውን እውን ድሮ እዚ ኣገባብ ናይ ምትእትታው ውጥን ሓንጺጾምስ ኣብ ባይታ እውን ክሰርሕሉ ጀሚሮም ኣለዉ። መጻኢ መደባት ክዛረብ ድሕር ኮይነ፣ ኣነ ሕጂ ኣይቲ ኣብ ንኡስ ዞባ ደቡባዊ ምዕራብ እየ ዘለኹ። ሕጂ ኣብ ንኡስ ዞባ ደቡባዊ ምዕራብ ጥራይ ዘይኮና፣ ሕጂ ብዞባ ማእከል ኣብ ነፍሲ ወከፍ ኣይቲ ኣለና። እዞም ናይ ኣይቲ ኣብ ብዞባ ማእከል ደረጃ ሚኒስትሪ ትምህርቲ ዝኣትወሉ መገዲ ኣብቲ መጀመርታ ዓመት ተዘራሪብና ነርና ማለት እዩ። ሕጂ ኣይቲ ዞባ ማእከል ዘማእከሎ ሓደ ብዞባ ማእከል ንኽኣቱ እቲ መደብ ተታሒዙ ኣሎ። ሕጂ ክኣቱ እንድሕር ኮይኑ ግን ዘድሊ ነገራት ከምቲ ዝበልካዮ ኣሎ። ሓደ መምሃራን፣ እቲ ቀዳምነት ስልጠና ንመምሃራን እዩ። ሕጂ መምህር ከይሰልጠነ ናብ ካልእ ክንሰግር ኣይንኽእልን ኢና። ሕጂ ሓደ ካብቲ መምህር እቲ መደብ ዘሎ ስልጠናታት ምሃብ እዩ። እቲ ካልኣይ ከኣኒ ተምሃራይ ከመይ ገይሩ ነዚ መሳርሒ ኤሌክትሮኒክስ እዚ ከመይ ገይሩ ውሑስ ክጥቀመሉ ይኽእል፣ መምርሒ እናሃብካ፣ ጎስጓስ እናገበርካ ክቕጽል እዩ ማለት እዩ። ራብዓይ ንወለዲ ኣብ ቤት ትምህርቲ ጎስጓስ ሓበሬታ ከመይ እዩ እቲ ኣታሽሙ ክወሃብ ቤት ትምህርቲ ክግበር እዩ። ብሓፈሽኡ ከዓኒ ናይ ኩልና ተራ እዩ፣ ንቕሓት ክህሉ የድሊ። ስለምንታይ? ከም ዝበልክዎ ኣብዚ ግዜ እዚ ቴክኖሎጂ ንቕሓት ሃሊካ ክትሕዞ ዘለካ መሳርሒ እዩ። ስለዚ ኩልና እንድሕር ነቕሒናሉ ኢና ከዓ ንፅቡቕ ክንዕወተሉ ንኽእል ማለት እዩ። ብዞባ ደረጃ ምስ ዝምልከቶም ተኣሽሙ ሒዞሞ ስለ ዘለዉ ብኡ ኢና ክንከይድ ማለት እዩ። እዞም ኣዳለውቲ እዚ ኣገባብ ንቕሓት ወሳንን እምነ ኩርናዕን ናይዚ መስርሕ ምዃኑ ብምሕባር፣ ልዑል ርድኢት መምህራን፣ ዕቱብ ክትትል ወለድን ዓቢ ንቕሓት ተምሃሮን ክህሉ ይላበዉ። ምኽንያቱ ተምሃራይ ነዚ ተፈጢሩሉ ዘሎ ዕድል ብኣገባብ እንተዘይተጠቒሙሉ፣ መምህር ኣበርክትኡ እንተዘይዓብዩ፣ ወለዲ ድማ ምክትታሎም እንተዘይዓብዩ፣ እዚ ጻዕሪ ከንቱ ክኸውን ስለ ዝኽእል። መምህር መጀመርታ ኣብዚ ግዜ እዚ መምሃራንና ክፈልጥዎ ዘለዎ ብሴሌዳን ኩርሽን ጥራይ ክንጽበ የብልናን። እዚ ዘመን እዚ ዘመነ ቴክኖሎጂ እዩ። መምህር ኣብዚ ግዜ እዚ ንቴክኖሎጂ ክፈርሆ ዘይኮነ ክዕጠቐሉ ዘለዎ ግዜ ምዃኑ ክፈልጥ የድሊ። ነቲ ቴክኖሎጂ ተዓጢቑ ኣብ ምምሃር ምስትምሃር ዝበልጽ ስራሕ ክሰርሕ ከም ዝኽእል ምፍላጥ ኣገዳሲ ኮይኑ ይስምዐኒ። ካልኣይ፣ መምሃራን ንተምሃሮ ነቲ ቴክኖሎጂ ተዓጢቖም በቲ ቅኑዕ መገዲ ከማእዝኖም ሓላፍነት ምዃኑ ምፍላጥ የድሊ። ኩልና ነዚ ክንሰርሐሉ ከም ዘለና ይረኣየኒ። ኣብ ተምሃሮ ተበጺሕና ከኣኒ፣ መምህር ወላዲና እዩ። ወላዲ ከኣ ብዓብዩ ኣለና። ንሃና ኣንፈት ምዃኖም ፈሊጥና፣ በቲ ቴክኖሎጂ ኣብዚ ግዜ እዚ ዝመጽእ ዘሎ ንጽቡቕ ነገር፣ ንትምህርታዊ ነገር፣ ንዓቢ ነገር፣ ንሕና ናይ መጻኢ ምዃንና ፈሊጥና፣ ንጽቡቕ ነገር ክንጥቀመሉ ከም ዘለና ከዘኻኽር ከለኹ ይደሊ። ወለዲ፣ ኣብዚ ምጥንቃቕ ዘድሊ ኤሌክትሮኒክ ዲቫይስ ናብ ካልእ ነገር ክጥቀሙሉ ዘይኮኑ፣ ንትምህርታዊ ነገር ክጥቀሙሉ ምቁጽጻርን ምምእዛንን ከም ዘድሊ ከዘኻኽር ይደሊ። ኣብዚ ምናልባሽ ብዝቐለለ መገዲ ዝኾነ ሰብ ክረኽቦ ዝኽእል ኢና ንሕና ንጽዕር ዘለና። ከምዚ ክጸዓር ከሎ ብቤት ትምህርታት፣ ብማእከል ወለዲ ድማ ሓደ ነገር ኣገዳሲ ኮይኑ ይስምዐኒ፣ ንደቅና ምምእዛን። ስለምንታይ? ከም ዝበልክዎ ቴክኖሎጂ ክልተ ነገር ኣለዎ፣ ጽቡቕ ጎኒ ኣለዎ፣ ድኹም ጎኒ ኣለዎ። ጽቡቕ ወገን እንድሕር ኣማእዚንናዮ ዓቢ ዓወት ነምጽእ ኢና። እንድሕር ጽቡቕ ነገር ዘየማእዚናዮም ግን ናብ ሕማቕ ነገር ከእንፍቱ እዮም። ስለዚ ነዚ ጽቡቕ ነገር እዚ ኣብ ትምህርቲ ክንግስግስ ኮለና ወለዲ ኸኣ ከማእዝንዎ ከም ዘለዎ ከዘኻኽር ይደሊ። ንኩላህና ኣብ ኤርትራ ዘለዉ ኣብያተ ትምህርትታት ማለት ካልኣይ ደረጃ ይኹን ኤለመንታሪ ይኹን ኩሉ ቤት ትምህርትታት ነዚኣ እንተዝፍትና ኣገዳሲት እያ። ክትቅጽል ክትተባባዕ ድለዋ እያ እየ ድብል ኣነ። ምኽንያቱ ንመምሃራን፣ ንወለዲ፣ ንተማሃሮ፣ ንኩላህና እያ ትጠቕመና እንድሕር ብግቡእ ተጠቂምናሉ ማለት እየ። ነዚ ናይ ሞድል ኣገባብ ብሓደ ብክልተ ዘይኮነ መምሃራን ወርክሾፕ ክወስድሉ ይግባእ። ነዚ ቀሊል ክነሱ ግን ከቢድ ኮይኑ ዝስምዓና ዘሎ ቀሊል ምዃኑ ዘርእዮም ወርክሾፓት ክወስዱ ከም ዘለዎም እቶም መምሃራን። ካልእ መምሃራን ከኣ ንዕኡ ወሊዕኻ ምኻድ ጥራይ ዘይኮነ ንዕኡ ኣንቢቦም ኣቐዲሞም ሪኦም ንተምሃሮኦም ክምህሩ፣ ማለት ክስታይ ይብሎም ይፅውዕ ማለት እዩ። ተምሃሮ ከኣ ነዚ ዝወሃቦም ዘሎ ብመምሃራኖም ዝወሃቦም ዘሎ ብመንግስቲ ተዳልዩ ዘሎ ብሮራ ዲጂታል ላይብረሪ ተዳልዩ ዘሎ ብምሉኡ እዚታት ኣብ ግብሪ ከውዕልዎ ኣክንዲ ናብ ካልእ ጥቕሚ ዝኸውን ትምህርታዊ ጥቕሚ ክውዕሉ። ምኽንያቱ ተምሃሮና ኣብ ዘየድሊ ስእልታት ናይ ቪድዮታት ፊልምታት ኣክንዲ ዝውዕልዎ ኣብቲ ናይ ትምህርታዊ ደረጃ ክውዕል እንተ ደኣ ኸይኑ ናይ ብሓቂ ሓያል ስራሕ ክስራሕ ይኽእል ማለት እዩ። ስለዚ እዚኣ ጸቒጥና እውን ንሕና ክንሰርሓላ ኢና፣ እቶም ኮሚቴ ወለዲ ምስ መምሃራን ኮይና ዝያዳ ነፍሲ ወከፍ ተምሃራይ ሞባይሉ ናይ ትምህርቲ ጥራሕ ክጽዕና ከም ዘለዎ ክንገብር ኣብ ጻዕሪ ንርከብ ኣለና። ለውጢ ኸኣ ክንርእየላ ኢና ናይ ግድን።